በስመ አብ ወወልድ ወመንፈስ ቅዱስ አሃዱ አምላክ። አደረ ላዕሌሃ ቃል ሥጋ ኮነ ወተወልደ እምኔሃ ነሲየ ማይተበ ዘወልደ እግዚአ ብሔር አትብ በስላሴ እመኒ ወደቁ አቲብየ እትነሳእ በስመ አብ ወወልድ ወመንፈስ ቅዱስ ኃይለ መስቀሉ እትመረጐዝ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ካብ ዘለዓለም ክሳብ ዘለዓለም ሕያው ዝኾነ እግዚአብሔር እተምልኹ ካብ ዘለዓለም ክሳብ ዘለዓለም ሕያው ዝኾነ እግዚአብሔር ብምምላኽኩም ክሳብ ዘለዓለም ሕያዋን ኮይንኩም እትነብሩ ዝኸበርኩም ምእመናን ዝኸበርክን ምእመናት ኣቦታት ኣዴታት ኣሕዋት ኣሓት ካብ ዓቢ ክሳብ ንእሽቶ ብስም እግዚኣብሔር ድሓን ሓዲርኩም ኣሜን። እቲ ካብ ዘለዓለም ክሳብ ዘለዓለም ሕያው ዝኾነ እግዚኣብሔር ኣምላኽና ክሳብ ዝዕለ እዚ ክሳብ ሰዓት እዚ ዓቂብናን ሓልዩናን ንንስሓ ዝኸውን ዕድመ ድማ ሂውና እሞ ሕያው እግዚኣብሔር ኣምላኽና ስሙ ዝኸበረን ዝተመስገነን ይኹን። ኣክሊለ ምክህነ ወቀዳሚተ መድኃኒትነ ወመሰረተ ንጽህነ ኮነ ብማርያም ድንግል ኣክሊል ትምክሕትና ጀማሪ ድህነትና መሰረት ንጽህናና ዝኾነት ድንግል ማርያም እያ እሞ ንዓ ድማ በተወዳት ዘኽበራ ክብሪ ሰማያዊ ክብሪ ይብፅሐያ። ራይ ዝራቤት እግዚኣብሔር ሒዝናያ ዘለና ዓብይ ኣርእስቲ ሓፈሻዊ ኣርእስቲ አንቀጸ ጸሎት ኮይኑ በፂሕናዮ ዘለና ድማ ራብዓይ ክፋል ኮይኑ ምዕራፍ 3 እዩ። ምዕራፍ 1 ምግቢ ነፍሲ፣ ምዕራፍ 2 ጸሎት ምስ እግዚኣብሔር እንዘራረበሉ ምዃኑ፣ ምዕራፍ 3 ንእግዚኣብሔር እንተበደልና እኳ ንእግዚኣብሔር ይቕሬታ እንሓተሉ ጸሎት ምዃኑ፣ ምዕራፍ 4 መወዳእታን ድማ ንጸላኢ እንወግዓሉ መሳርያ ካብ ጸላኢ ንዝመጽእ መሳርያ እንከላኸለሉ ድማ ዋልታ ምዃኑ ኣብ ዝሓለፈ ጥቕስ ኣቢልና ነርና ንመዘኻኸሪ እዩ። ለዚ ምዕራፍ 1 ምዕራፍ 2 ተኻቲቱ ወዲና ኣለና። ናብ ምዕራፍ 3 ክንመጽእ ከለና በቲ ክላሳት ራብዓይ ክላስ ወይ ድማ ራብዓይ ክፋል በፂሕና ኣለና። ለዚ ራብዓይ ክፋል ምዕራፍ 3 እዚ ምዕራፍ እዚ ንእግዚኣብሔር እንተበደልናዮ ይቕሬታ እንሓተሉ ጸሎት ምዃኑ፣ ዕብየ ጸሎት፣ ውዕለ ጸሎት፣ ክብሪ ጸሎት ኢና ዘለና እሞ ስለዚ ናይ ጸሎት ውዕለት ናይ ነፍሲ መግቢ ይኸውን፣ ምስ እግዚኣብሔር የዘራርብ፣ እንተበደልካዮ ንእግዚኣብሔር ኣምላኽካ ድማ ይቕሬታ ምሕተት ድማ ይኸውን እናበልና ኢና ንገልጾ ዘለና እሞ ናብቲ እንተበደልና ንእግዚኣብሔር ይቕሬታ እንሓተሉ ጸሎት ምዃኑ ክንጅምር እግዚአብሔር مستوعلو يعدلنا نعينة هياو قالو
ዝናገር ሙዝ ልሳን ረቂቕ ምስጢር ካድለኒ ንኣኻትኩም ድማ ነቲ ሕያው ቃሉ ዝሰምዓ ክፉታት ኣይዛን ነቲ ሕያው ቃሉ ዘስተውዕል ስፉሕ ልቦና ካዕድለኩም ቅዱስ ፍቓዱ ይኹነልና እምበኣር ንእግዚኣብሔር ኣምላኾም በዲሎም ግና ብጸሎት ናብ እግዚአብሔር ኣምላኾም ዝተዓርቁ ካብ እግዚአብሔር ኣምላኾም ይቕሬታ ዝረኸቡ ብዙሓት እኳ እንተኾኑ ግና ምእንቲ ዝተጨበጡን ዝተወሰኑን ክኾኑልና ሰለስተ ጥራይ ክንጠቅስ ኢና ሰለስተ ሰባት ቀዳማይ ተጠቃሲ ቅዱስ ዳዊት ካልኣይ ማርያም ሃጥእት ሳልሳይ ፈያታይ ዘየማን ሕራይ ብቅዱስ ዳዊት ይጅምረልኩም ቅዱስ ዳዊት እግዚአብሔር ከም ልበይ ዝበሎ ቅዱስን ዓብይን ኣቦ እዩ እንተኾነ ሰብ ኮይኑ ዘይብድል እንፀይቲ ኮይኑ ዘይተክኽ የለን እሞ ቅዱስ ዳዊት ድማ ከም ሰቡ ዓብይ ኃጢአት ፈጸመ ካው ይሰውረና እግዚአብሔር እቲ ዝፈጸሞ ኃጢአት ሓደ ዓይነት ኃጢአት ዘይኮነ በብሕብሩ በብወገኑ ዝተፈላለየ ኃጢአት እዩ እግዚአብሔር ኣምላኽ ቀደም ብጥንቲ ብነቢ ሙሴ ኣቢሉ 10 ቃላት ወይ ድማ 10 ትእዛዛት ሂቡና እዩ እዞም 10 ትእዛዛት ኣዝዮም ከበድቲ ትእዛዛት ወይ ድማ መምርሒ እዮም ነዚኦም ዘፍረሰ ሰብ ሓደ ካብዞም 10 ዘፍረሰ ሓደ ሞት መቕጻዕቱ ሓደ ሓንቲ እንተፍሪሱ ሓደ ሞት እዩ ቅዱስ ዳዊት ግን ሓንቲ ዘይኮነ ሰለስተ እዩ ኣፍሪሱ ቀዳማይ ኣይትመነ ዝብል ትእዛዝ ኣፍሪሱ እዚ ድማ ንሰበይቲ ኦርዮ ንቤርሳቤህ ብምምናዩ ካልኣይ ኣብ ሰበይቲ ኦርዮ ዝሙት ብምፍጻም ኣይትዘሙ ዝብል ሕጊ ኣፍሪሱ ሳልሳይ ንኦርዮ ብምቕታል ኣይትቕተል ዝብል ሕጊ ኣፍሪሱ ክንደይ ኮነ ሰለስተ ስለዚ ቅዱስ ዳዊት ዋና ታሪኹ እንተደኣ መጺናዮ ኣቐዲሙ ኣብ ኩናት ወፍር ነይሩ ኢሉ ኣብ ካልኣይ ሳሙኤል ምዕራፍ 11 ዝጅምር ኣብ ኩናት ወፍር ነይሩ እዩ ድሓር ግና ናሃቱ ሰራዊት በዓል ኢዮአብ ሓለቓ ሰራዊት ኢትጥፋእ ማይቶቶም ለእስራኤል ንስኻ እንተደኣ ጠፊኻና ንሕና ናይ ንጉስ ሞትን ናይ ፀሓይ ዕርበትን ንኹሉ እሞ ንሕና ንሃና ሓይሊ ክደክም እዩ ስለዚ ንስኻ ብዝኹን ንስኻ ክንዲሽሕ ኢኻ እስማ አንተ ከመ ኩልነ ክንዲ ኩልነ ኢኻ ንስኻ በልዎ ኣብ ገዛ ተሪፉ ወታደራቱ ኣብ ኩናት ወፊሮም እንከለዉ በሊዑ ሰትዩ ፀጊቡ ረዊዩ ደቀሰ ድቃሱ ወዲኡ ኣብ ናሓሲ ገጹ ተንስኡ ኣብ ናሓሲ ገጹ ክመላለስ እንከሎ ንቤርሳቤህ ኣብ ኣታኽልቲ ቦታ ኮይና ክትሕፀብ እንከላ ረኣያ እሞ ብሃፀ ዝሞት ብናይ ዝሞት ኩናት ተወግአ ይብል ተወግአ ብሲ ተመኑ ዛቲ እዛ ኣብዚ ዘላ ሰቲ መን እያ ወይ ከዓ ጓል መን እያ በለ እዚያ ሰቲ ኦርዮ ቤርሳቤህ እንድያ ኢሎም ምስ ነገርዎ ፀውዕዋ እስከ ኢሉ ድማ ኣፀዊዑ ኣምፂኡ ምስኣ ዝሙት ፈጸመ ስለዚ ኣቐዲሙ ኣይትመነ ዝብል መሰፍረሰ ቅፅል ኣቢሉ ድማ ኣይትዘሙ ዝብል ግዜ ከይወሰደ ኣፍረሰ ድሕሪ እዚ ንሳ እትፀንሰሉ ግዜ ስለ ዝነበረ እምበኣር ሎሚ ፀንሰሉ ግዜ ስለ ዝኾነ በዓል ቤተይ ዘየሎ እንተፀነስኩ ድማ ብዳርባ እምኒ ቅተል እሞ እንታይ ደኣ ክገብር እየ ኢላ ምኽሪ ሓተተት ንሱ ድማ ዝገበሮ ንሃቱን ንሃታን ንኸይፍለጥ ነዚ ነገር እዚ ክሽፍን ኢሉ ናብ ኢዮአብ ሓለቓ ሰራዊት መልእኽቲ ለኣኸ እንታይ ዝብል ንኦርዮ ስደደለይ ብዛዕባ እቲ ዝበፂሕኩሞ ዘለኹም ኩነታት ክነግረኒ ንኦርዮ ለኣኸለይ በለ ኢዮአብ ድማ ጎይታይ ፀዊዑካ ኣሎ ኪድ ንዓ ኦርዮ
ንኸተማ ኸይድ ኢሉ ለኣኾ ተኺሉ ናብ ንጉስ ዳዊት መፀ ንጉሱ ያላገሰ ናብ ቅዱስ ዳዊት ምስ መፀ ከመየሎ ኩናት ጽቡቕ ኢና ዘለና ኣኽቢብና ሒዝናያ ማለና ዓወት ኣባና ከይኮነ ይተርፍኒ ጸሎትካ ረዲእና በሎ ሕራይ ጽቡቕ በለ መፂኻ ከለኻ ብዛዕባ ሓተካ ኢለ እሞ ገዛኻ ይዕርፍ ድሓን በሎ ኖ ታቦተ ጽዮን ኣብ ድፋዕ ኣብ ኩናት ከምኡ ሓለቓ ሰራዊት ኢዮአብ ኣብ ኩናት ከምኡውን ኣቢሳ ኣብ ኩናት ኩሎም ኣእላፈ እስራኤል ኣብ ኩናት ኣነ ኣብዚ ኣብ ደስታ ኣይከውንን በለ እዚ ኢሉ ድማ ኣፍ ደገ ናይ ንጉስ ደቀሰ ዳዊት እንተሓተተ ኣይከደን ዝብል ዜና ወይ ድማ ወሬ በፅሖ ንፅባሒቱ እንተኾንካ ዘይክድካ ኢሉ ድማ ክዳኣ ንፅባሕ ንድሕሪ ፅባሕ ምኻድካ ይተርፈካኒ እሞ ሰላም ኢልካዮም ደቅኻ ስዒምካ በዓልቲ ቤትካ ርኢኻ ትኸይድ በሎ ንሱ ንኻልኣይ ግዜ ኣይከደን ሕጂ ኸ ተተባሃለ ኣይከደን ኣብ ምሳና ሓዲሩ በልዎ እቶም ንጉስ ዝሕሉ ኣፍ ደገ ንጉስ ዘለዉ ማለት እዩ ንሳልሳይ ግዜ ስዋ ኣስትዩ ሙሉእ ምሸት ከስትዩ ሓደረ ይብል ንምንታይ ተተባሃለ ድሰኸረ ሰብ ድፀገበ ሰብ ይስረፍ ናብ ሰበይቱ ናብ ካልእ ሰበይቱ እውን ክኸይድ ይኽእል ዝብል ሓሳብ ስለ ዝሓዘ መቸም ስኽራን ኩሉ ግዜ ጌጋ እትብሎ ቤተ ክርስቲያንና ናብ ጽቡቕ ዘይኮነ ናብ ሕማቕ ስለ ዝመርሓና እዩ ናይ ጽጋብ ምልክት ሕጊ ናይ ምጥዓስ ስለ ዘምጽእ እዩ ስለዚ እንተኾነ ቅዱስ ዳዊት ኣዝሉ እኳ እንተነበረ ኦርዮ ግን ነቲ መስተ ብርግጽ ኣይሰተዮን ኣይሰኸረን ድማ ሳልሳይ ግዜ እውን ኣብ ኣፍ ደገ ንጉስ ስለ ዝሓደረ ሕጂ ኸ ተባሃልካ ሕጂ እውን ምሳና ይሓዲሩ እዚ ኣይከደን ምስ ተባሃለ ኦርዮ ዳዊት ግዲ ፈሊጥኒ እዩ ኦርዮ ኢሉ ኦርዮ ዝሞተሉ ምኽንያት ክፈጥር ጀመረ ደብዳቤ ጽሒፉ ንኦርዮ ኣብቲ ብርቱዕ ኩናት ኣቲኻ ብድሕሪኡ ገዲፎሞ ከም ዝመፁ ነቶም ወተሃደራት ኣስሕብ ኢልካ ከም ዝመውት ግበሮ ዝብል ደብዳቤ ጽሒፉ እንካበል ኣብፅሓያ ናብ ኢዮአብ ኢሉ ይህቦ ነታ ናይ ሞቱ ደብዳቤ ሒዝዋ ናብኡ ይኸይድ ስለምንታይ እንተተባሃለ ኣይተምሃረን ስለ ዝነበረ ኣይ ኣብ ደቂ እስራኤል ክሳብ ክንዲዚ ዘይተምሃሩ ኣይነበሩን ስለዚ ንምንባብ ዝኣክል ኩሉ ምሁር እዩ ዝነበረ ወተሃደር ናይ እስራኤል ኢሉ እንታይ ደኣ እሙን ስለ ዝነበረ ጎይቱኡ ሂብዎ ንጉስ ናብ ሓለቓ ንጉስ ድማ ናብ ኢዮአብ ንኸብፅሓ ስለ ተኣዘዘ ናብኡ ከብፅሓ ስለ ዘለዎ እሙን ስለ ዝነበረ እንታይ ትብል ምህላዋ ብዘየገድስ ከም እምነቱ መጠን ከብፅሓ ስለ ዘለዎ ከይረኣየ ከይመርመረ ይብል በቲ ሓደ ወገን እዚ ጥራይ እውን ኣይኮነን ኢሉ ማህተም ናይ ንጉስ ስለ ዝነበሮ ይብል እንተኸፊትዋስ ማህተም እውን ክባላሸ እዩ ከም ተኸፈታ እውን በዚ ክፍለጥ እዩ ሳልሳይ እቲ ጽሑፍ ማህተም ጥራይ ዘይኮነ ዘለዎስ እቲ ጽሑፍ እውን ብኮድ ዝተጻሓፈ እዩ እንተኾነ ተኾነ ኣብ ኩሉ ከይበፅሐ ኦርዮ እሙን ሰብ ስለ ዝኾነ ቁሊሕ ኢሉ ክሪኣን እንታይ ኮን ትብል ክብል ኣይኽእልኒ እዩ ወላ ኹም እንተ ዝብል እውን ማህተም ኣለዎ ካብ ማህተም ሓሊፉ እውን ብኮድ ዝተጻሓፈ እዩ ኢዮአብን ዳዊትን ዝፈልጥዎ ቋንቋ ወይ ድማ ኮድ ነይርዎም እሞ ብኮድ ዝተጻሓፈ ስለ ዝኾነ በተኾነ መልእኽቲ ኣብ ኢዮአብ በፂሓ ኢዮአብ ክበኪ ጀመረ ተኾንካ ጎይታ ኢዮአብ እዛ ደምፀኻያ ደብዳቤስ ኣጽኒዕኹም ተዋግኡ ትብለና ኣላ ተጸግሞ ኣለዎ ንስኻ እንተኾነ ላም ከም ዝረኣየ ኣንበሳ ኣቢሳ እንተኾነ ጤል ከም ዝረኣየ ነምሪ ኣነ እኳ ንባዕለይ ተኹላ ከም ዝረኣየ በጊዕ ከም ዝረኣየ ተኹላ እሞ ተጸግማ ኣለና ንዓይ በቲ ዝበርትዕ ይትወን እንዳሓን በሎ እዛ ደምፀኻያ ደብዳቤ እውን ከምኡ እያ ትብለላ ነገሮ ይብል ግን ንሱ ነዚ ነገር እዚ ውፉይ ስለ ዝነበረ ድሕሪት ኣይበለን እንሆ ድማ ነቶም መማኽርቱ እንተነገሮም ኢዮአብ ከምቲ ዝተባሃልካዮ ግበር በልዎ ምክንያቱ ንጉስ ዝኣዘዘካ እንታይ ዳ ክትገብር እሙን ወተሃደር ኦርዮ ክመውት ድላዮም እኳ እንተዘይነበረ እቲ
ትእዛዝ ናይ ንጉስ ኮይኑዎም ናብቲ ዝበርትዕ ኩናት ኣእትዮም ብድሕሪኡ ቶም ሓያላት ምስኡ ዝዳረጉ ሓያላት ወታደራት ብዓይኒ ጥቅሻ ብከንፈር ንክሻ ይብል ዓይኑ ሰቂጡ ከንፈሩ ነኺሱ ከም ዝምለሱ ገበረ ምልክት ገበረሎ እሞ ንድሕሪት ተመርሶ ምንተ ኮንኩም ኣእላፈ እስራኤል እናበለ ንቅድሚት ገፁ እናበድሀ ድማ ኣብኡ ይመወት መን ኦርዮ ስለዚ ኦርዮ ኣብ ኩናት ሞይቱ ክበሃል እንከሎ ብናይ መን ምኽሪ ወይ ድማ እዚ ሞት ዝበይን ዝመፀ እዩ ተተባሃለ ካብ ቅዱስ ዳዊት ዝመፀ እዩ ስለዚ ቅዱስ ዳዊት ኣቐዲሙ ተመንዩ ምምናዩ ከይኣኽሎ ዘምዩ ምዝማኡ ከይኣኽሎ ሰብ ቀቲሉ በዚ እግዚኣብሔር ካብዚ ንላዕሊ ኣበይ ክበፅሕ እዩ ኢሉ ኩሉ ግዜ ሓጢኣት ክንገብር ከለና እግዚኣብሔር ኣምላኽ መልእኽቲ ይሰደልና እዩ እቲ መልእኽቲ ንፈልጦ ዶ ኣይንፈልጦን ካልእ ሕቶ እዩ እግዚኣብሔር ግን ምንም ንኽቐፅዕ ኣይጓየን እዩ እንታይ ደኣ እይቀስፍ ወትረ ወእይትማዓ ዘልፈ እግዚኣብሔር ኣምላኽ ዕለት ዕለት ንዝተገበረ ሓጢኣት ክቐስፍ እየ ዕለት ዕለት ንዝተገበረ ሓጢኣት ክኹንን እየ ክፈርድ እየ ኣይብልን እንታይ ደኣ ይምሕር እመሰ ኢተመየጥኩሙ ሰይፈ ይመልህ እንተዘይተመሊስኩም ግን ሰይፈ መዓቱ ይመልሕ ይመዝዝ ከም ዝተባሃለ ንቅዱስ ዳዊት ቀዲሙ ከረድኦን ክሕብሮን ስለ ዝነበሮ እግዚኣብሔር ኣምላኽ ንነቢ ናታን ለኣኹ ነቢ ናታን ናብ ቅዱስ ዳዊት ተላኢኹ መፀ ድሓን ዲኻ ነቢይ እግዚኣብሔር ኣማፃፅእኻ በሎ ነቢ ድማ ድሓን እየ ድሓን ድማ ኣይኮንኩን ይሄ እንታይ ፀገም ተረኺቡ ኣብዚ ከተማኻ ዓመፅ ተፈፂሙ እንታይ ዝብል ዓመፅ ቅዱስ ዳዊት ዓመፅ ኣይፈቱን እዩ ቁኑዕ ሰብ እዩ እንታይ ዝብል ዓመፅ ኣብዚ ከተማይ ምዃኑ ዝኸለኹ እወ ሕራይ ንገረኒ ሓደ ሃብታም ሰብኣይ ኣሎ በዓል 100 ባጊዕ ሓደ ድኻ ሰብኣይ ድማ ኣሎ በዓል ሓንቲ በጊዕ እዚ ድኻ ሰብኣይ በዓል ሓንቲ በጊዕ ነዛ በጊዑ ከም ጓሉ እናተኸናኸነ ካብ ዝበልዑ እንዳብልዐ ካብ ሰትዮ እናስተየ ይህንብራ እንተኾነ ግን ምስተና 100 ባጊዕ ክትሕለወሉ ኢሉ ምስ ተፀጋዓ እቲ በዓል 100 ባጊዕ ጋሻ ምስ መፆ ነዛ ሓንቲ በጊዕ እተን 100 ካብ ቁፅሮ ከይጎድላኒ ኢሉ ነዛ ሓንቲ በጊዕ ንዕኦም ሰዋኣሎም ወይ ድማ ንዕኦም ሓረደሎም ናብ ዳኛ ከይከሰኒ ኢሉ ድማ ነቲ ዋና ድማ ቀተሎ እዚ ብርግፅ ሞት ይግብኦ ናይታ በጊዕ ዝሓረደ ድማ ክኸፍል ይግብኦ ኣቐዲሙ ብድሕሪኡ ሰብ ስለቀተለ ድማ ንሱ ባዕሉ ክቐተል ይግብኦ ኦ ንጉስ ፍትሃ ፈታሂከ ላዕለ ርእስከ ንጉስ እሞ ነብስኻ ንዳ ፈሪድካያ በዓል 100 ባጊዕ ዳሊስኻ ኣኻ በዓል 100 ሰበይቲ በዓል ሓንቲ በጊዕ ኦርየ እዩ ሓንቲ ሰበይቱ ቤርሳቤህ ይከናኸና ካብ ዝበልዖ የብልዓ ካብ ሰትዮ የስትያ ከም ጓሉ ይርያ ከም ሰበይት ተበልኩኻስ ከይጠርጠርኒ ኢለ ስለዚ ቤርሳቤህ እያ እታ በጊዕ ጋሻ ዝተባሃለ ፍቓድ ስጋ እዩ ጋሻ ምስ መፀካ እቲ በዓል 100 ባጊዕ ካብ ቁፅሮ ከይጎድላኒ ኢሉ ነታ በዓል ሓንቲ በጊዕ ሰውአ ንስኻ ድማ ፍቓድ ስጋ ምስ መፀካ ናብዛ ሓንቲ ሰበይቲ ናይ ኦርዮ ፍቓድካ ፈፂምካ ከይከሰኒ ኢሉ ንዕኡ ምቕታሉ ድማ እንዳኛ ከይከሰኒ ንስኻ ናብ እግዚኣብሔር ኣምላኽ ከይከሰኒ ኢልካ ነገርካ ከይፍለጠካ ክትክውል ክትብል ነገርካ ንኦርዮ ቀቲልካዮ ምስ በሎ ቅዱስ ዳዊት ኣብ እግሪ ነቢ ናታን ወዲቑ እንታይ ክገብር ጎይታይ ኢሉ ንስሓ ኣተወ ስለዚ እቲ ነቢ መርዙ ነጊረዮ ዶ መድሃኒቱ ከይነገርኩ ከይድ ኢሉ ንስሓ እቶ ኢሉ ኑዛዝየ ከም ማለት እዩ ንስሓ እቶ ኢሉ ንስሓ ክኣቱ ከም ዘለዎ ንእግዚኣብሔር ኣምላኽ ብንስሓ ክልምኖ ክልምን ከም ዘለዎ ንእግዚኣብሔር ኣምላኽ ይረታ ክዓቲ ከም ዘለዎ ሓበሮ ቅዱስ ዳዊት ኣብቲ በረኻ ከይዱ እናበኸየ እግዚኦ በመዓትከ ይትቅስፈኒ ወመቅሰፍትከ ይትገስጸኒ ጎይታየ ንሰብኣትካ ዘጥፋእኻዮም ብዘጥፋእኻዮም መዓትካ ኣይተጥፋእኒ ንሰብኣ ሰዶም ንሰብኣ ጎሞራ ብዘጥፋእኻዮም መዓትካ ኣይተጥፋእኒ እናበለ ክጽሊ ጀመረ እዚ ኣብ መዝሙር ዳዊት 6
እንረኽቦ እዩ እግዚኦ በመዓትከ ይትቅስፈኒ ወመቅሰፍትከ ይትገሰኒ ሰበይቲ ወሲድካ ሰበይቲ ሰብኣይ ኣቕቲልካ ጎበዝ ኣቕቲልካ ሰበይቲ ሰብኣይ ወሲድካ ጎበዝ ወይ ድማ ሰብኣይ ኣቕቲልካ እናበልካ ከይትቐስፈኒ እግዚኦ በመዓትከ ይትቅስፈኒ ወመቅሰፍትከ ይትገሰኒ ብስጋን ብነፍስን ከይተጥፋእኒ እናበለ ለመነ ምሕረት ዝልማዱ እግዚኣብሔር ንቅዱስ ዳዊት ብዓይኒ ምሕረቱ ጠመቶ እቲ ኣቐዲሙ ዝተለኣኸ ነቢ ናታን መጺኡ ኦ ዳዊት ናሁ ተዓደዋ እግዚኣብሔር ንኃጢአትከ እንሆ እግዚኣብሔር ንኃጢአትካ ሸለል ኢልዎ እዩ ምሕረት ገይሩልካ ይበለ ቅዱስ ዳዊት ምሕረት ተገይሩሉ ካብዚ ኩሉ ዝነበረ ጥሕሰት ካብዚ ኩሉ ዝነበረ ሓጢአት ካብዚ ኩሉ ዝነበረ ርኽሰት ምሕረት ተገይሩሉ ብምንታይ ብጸሎት ቅዱስ ዳዊት ሳላት ጸለየ ሳላት ዝለመነ ምሕረት ተገይሩሉ ለከ ጸሎት ንእግዚኣብሔር ኣምላኽ ይቕሬታ እንሓተሉ እዩ ንእግዚኣብሔር ኣምላኽ እንተበደልና ንእግዚኣብሔር ኣምላኽ ይቕሬታ እንሓተሉ ጸሎት እዩ ቅዱስ ዳዊት ካብቲ ዝብሎ ዝነበረ መዝሙር 6 ጠቒስና ጸኒሕና ከም ተወሳኺ ድማ መዝሙር 5 ተሳሃለኒ እግዚኦ ይብል እስመ ለልየ ኣእምር ጀጋየ ኣነ ንሃተይ ዓገበን ፈልጥ እየ ኢሉ ለከ ለባህቲትከ ኣበስኩ ንዓኻ ንበይንኻ በደልኩ ወእኩየኒ በቅድሚያከ ገበርኩ ኣብ ቅድሚኻ እኩይ ነገር ገይረ ወእግዚኣብሔር ኣምላኸይ ይቕረ ግበረለይ ተሳሃለኒ ይቕረ በለለይ እናበለ ብኃጢአት ተጸነስኩ ብኣመፃ ወለደተኒ እመየ እናበለ ቅዱስ ዳዊት ንእግዚኣብሔር ኣምላኹ ለመነ ናይ መዓልታት ኣይነበረን ናይ ሰሙናት ኣይነበረን ናይ ኣዋርሕ እውን ኣይኮነን ብቐሊል ዝርአ ዘይኮነ ሰፊሕ ዝኾነ ንስሓ ወይ ድማ ሱባኤ ሒዙ ንእግዚኣብሔር ኣምላኽ ምስ ለመነ እግዚአብሔር ኣምላኽ ድማ ምሒርዎ እንታይ ምስ ገበረ ምስ ለመነ ምስ ጸለየ ለከ ጸሎት ንእግዚኣብሔር ኣምላኽ ይቕሬታ እንሓተሉ ዓብዪ መንገዲ ናይ ምሕረት እዩ ሕራይ ናብቲ ካልኣይ ከስግረኩም ካልኣይ ድማ ማርያም ሃጥእት እያ ማርያም ሃጥእት ኣዝያ መልክዐኛ ህይወታ ድማ ንኃጢአት ንዝሙት ዝወፈየት ሰብ እያ ዝነበረት ከምዚ ኢላ ክትነብር እንከላ ካብ መዓልታት ሓደ መዓልቲ ሙሉእ ሰብነታ ዘርኢ መስትያት ኣብ ቅድሚኣ ነበራ እሞ ሙሉእ ሰብነታ ክትርኢ እንከላ ትዝ በላ እሞ ሰይ ዝበልካ መልክዕ እዩ ኢላ ንመልክዓ ኣድኒቓ ግን ሞት ዝበሃል ኣሎ እሞ ሞት እንዳሃለወ እዚ ንዓይ እንታይ እዩ በለት ድሕሪኡ ኮፍ ኢላ ክትሓስብ እንከላ ጎይታናን መድሓኒናን ኢየሱስ ክርስቶስ ኣብዚ ዓለም ብስጋ ይመላለስ ኣብ ዝነበረሉ ይምህር ኣብ ዝነበረሉ እዋን ብምዃኑ ናብኡ ደኣ ክኸይድ ሓጢአት ዝድምስስ መፂኡሎ ይብልዎ ኣለዎ እሞ ናብኡ ክኸይድ እንታይ ሒዘ በለት ስለዚ ህያብ እትህቦ እቲ ሙሉእ ህይወታ ዝኣከበቶ ገንዘብ ቅዱይ ሽቱ ክትገዝኦ ኢላ ናብ እንዳሃድኖክ ተበገሰት ጸላእያ ሰናያት ግዲ ከተምልጠኒ እያ ዝብል ሓሳብ ሒዙ ኣብ መገዲ ካብቶም ምስኣ ዝፋለጡ ብግብረ ስጋ መሲሉ ረኸባ ሰላም ናቤላ ትኸድለኺ በላ ንሳ ክንኰላልፋ ከም ዝመፀ እዚ ናይ ምንኩልላፍ ምዃኑ ትረዲኣ ትም በለት ክነግረኩ ድባዕለ ይብል ወየ ዲያብሎስ ሓራይ እንገረኒ ሓደ ፍቕርኺ ዘይወድአ መንእሰይ መፂኩ
ንዕኡ ቅዱሽቱ ገዚእኺ ክትቀብዮ ትኸድለኺ ትገዚእ ቅዱሽቱ በላ ወ በለቶ ኖ እሱ ይኮነን ይብል እንደገና እንታይ ደኣ ሓደ ካብ ርሑቕ ቦታ ዝመፀኪ ጋሻ ረኺብኪ ንዕኡ ቅዱሽቱ ገዚእኺ ክትቀብዮ ቅዱሽቱ ክትገዝእ ትኸድለኺ እወ ነነኖ ከም ይኮነን እንታይ ደኣ ብቑሩብ ገንዘብ ብዙሕ መኽሰብ ዘኽስብ ነጋዳይ መፂእኩ ንዕኡ ቅዱሽቱ ገዚእኺ ክትቀብዮ ክትገዝኢ እወ ወይ ጸላእ ሰናያት እወ ስለ ዝበለቶ ንኹሉ ነቲ ገሊኡ እወ ነቲ ገሊኡ ድማ ኖ ተትብሎ እቲ እወ ዝተባሃለ ክትሓዝ ነይርዎ ማለት እዩ እሱ ግን ሓፈሻዊ ገምጋም ተዛሪቡ ኩሉ እወ ድብል መልሲ ምስ ተመለሰ ኣይና ይትሓል ኩሉ እኳ እወልክኒ በለ እዚ ድማ ጸላእ ሰናያት ዝተገብረ ወይ ድማ ዝተዘርበ እምበር ናይ ልቢ ሓሳብ ከም ዘይፈልጥ ዘረዲ እዩ ስለዚ ንሳ ድማ ኩሉ መልሲ እዩ ኢላቶ ኣይናይት መልሲ ምስ በላ ኩሉ መልሲ እዩ ፍቕሪ ከዘይወድአ መንእሰይ እወ ፍቕሪ ሰብ ዘለዎ ንእግዚአብሔር ኣምላኽና መፍቀሪ ሰብ ኢና ንብሎ ከምኡ ድማ ካብ ርሑቕ ዝመፀ እወ ካብ ሰማይ ዝወረደ ካብዚ ዓለም ዝፍሉይ ዝኾነ ብቑሩብ ገንዘብ ብዙሕ መኽሰብ ዘለዎ ብቑሩብ ምግባር ጽድቂ ብዙሕ ምግባር ጽድቂ ወይ ድማ ገነት ዝኣክል መንግስቲ ሰማያት ዝኣክል ዝእቱ ብቑሩብ ምግባር ጽድቂ ብቑሩብ ትርፋሲ ገነት መንግስቲ ሰማያት ዝኣክል ዝህብ እግዚአብሔር ኣምላኸይ ኢየሱስ ክርስቶስ ንዑ ሽቱ ገዚእ ክቐብኦ ከይዳ ኣለኹ ክትብል ኢየሱስ ክርስቶስ ዝብል ስም ምስ ሰምዐ ከም ሓመድ ተበቲኑ ከም ትኪ በኒኑ ጠፍአ በዚ ከይዳ ከምዚ ዝኣክል ንብረት ዘለካ እዩ በለቶ ኣብ ሃገሮም ሓሶት የለን ኣብቲ ግዜ ሓሶት ኣይነበረ እሞ የብለይን በለ ሃድኖክ እንተኾነ ግን ኣድዩ ዘቐመጠቶ በዓል ዳዊት በዓል ሰሎሞን ተቐቢኦም ዝነገሱሉ ከምኡ ድማ ብፍሉይ ዝተዳለወ ቅብኢ ቅዱስ ቅብኢ ኣሎ ኢላ ኣርኣያታ እሞ 300 ሂባ ገዚኣ ከደት ሕጂ እውን ተለይሉ ኣይሰለጣን ኣምዳ ስምዖን ኣትዩ ስለ ፀንሐ ጎይታ ማርያም ሃጥእት ማዕፆ ተኾኹሕ ብጉያ ከይዱ ቅልቅል ምስ በለ ስምዖን ማርያም ሃጥእት ኮይና ምስ ረኸባ ዋ ክቡራት ኣጋይሽ ሒዝና ከለናሲ እንታይ ኣምፂዋ ኣብዚ ግዜያኸ ኢሉ ገጥ ኣቢልነት ማዕፆ ዓፂዎ ይምለስ ንሳ ተስፋ ይቆረፀትን ንሳ ከም ካልኦት ኔራ እንተትኸውን ኔራ ሃይ ያ ይገዛ ኢሉ ድዩ ከም ዝገሩ ንዓይ ደቃ ኣለን ደሎ ይጠንጥኖ ምፃዶ ክተርፎ እዩ ሽዑ ይረኽቦ ኢላ ምስ ተሰናኸለት ኔራ ማለት እዩ ከም ናይ ሎሚ ዘለና ሰባት እንትትኸውን ንሳ ግን ቆሪፃ መፂኣ እሞ ጌና ጸላእ ሰናያት የማና ፀጋማ የተዓናቕፋ ምህላው ፈሊጣ ክትውድሆ ስለ ዘለዋ ሕጂ እውን ብትዕግስቲ ማዕፆ ትኸኹሕ ስምዖን ርእዋ ስለ ዘሎ ትም ጎይታና መድሓኒናን ኢየሱስ ክርስቶስ ስምዖን ማዕፆ እምበር ክኹሕ ኣሎ ሕራይ ጎይታይ ሕጂ እንደገና ትኸኹሕ ስምዖን ይበል ኣብየት ማዕፆ እምበር ክኹሕ ኣሎ ጎይታ እዩ ጎይታ ስለ ዝኣዘዘ ከይዱ ከፊቱ ይሰዳ ንሳ ድማ ቅዱይ ሽቱ ኣምፂኣ ኣብ ርእሱ ብንስናስ ንሳ ድማ ኣብ እግሩ ወዲቓ ንብዓታ ከም ማይ እናወሓዘ ብፀጉራ ድማ እናዘረዘት ጎይታ የቕረበለለይ ሓጢኣተ የቕረበለለይ ትደጋግም መን ማርያም ሃጥእት ምሕረት ዝልማዱ እግዚአብሔር ኣምላኽ ትገብሮ ዘላ ቁርፂ ሓሳባት ትገብሮ ዘላ ውዕለት እዛረቦ ዘላ የቕሬታ ደልያ የቕረበለለይ እትብሎ ዘላ ደስ ዘብል ቃል ሰሚዑ ጎይታናን መድሓኒናን ኢየሱስ ክርስቶስ የቕረበለ ዝነበረ ሓጢኣት ኩሉ
بحاد معالتي بحاد جزي تدمسسه كبر مسكنا نجزي أبيهر يخون إذا أكل حاتيات ما كنا لتلعلو بحادك قال حاتيات كتسير الكله نيمر هاني علم قال هيوت زخونه قالو حاتيات ناي مريم حات تدمسسه إذا على الزخابي ترخبه كاب جزي أبيهر بمنتاي بمنتاي ترخبه بلمنا مريم حات حاتيات تكبر كلا من يتبدل نيرا هيك لو هاتيتك أبسكو قدو زاويت نعخان وين خبدلكم زولو نجزي أبيهر أملاح تبدل نيرا نجزي أبيهر أمنا أخبير زبط أرا نفسي تحسر توارد نيرا سلازي نتاسخا خبير كاز بطر كاي نفسه حسرينا واردينا مو يقرب للي مسؤولات جن እግዚአብሔር አምላክ ማለት ከርለ ስለዚህ ጸሎት ለእግዚአብሔር አምላክ በዲልናዮ እንተ ጸንሐና በጸሎት ገርና ናብ እግዚአብሔር አምላክ ንዕራቅ ስለዚህ ጸሎት ምስ እግዚአብሔር አምላክ ዘተዓርቀና ሓደ ዓቢ መድረኽ ወይ ድማ ሓደ ዓቢ ዝኾነ ህያብ እዩ ወንጌል ማቴዎስ 16 ፍቅዲ 6 نملكت سالساين موداتان فياتاي زيمان ويتنان مدحنان يسوس كريستوس ام مسقل مستسقله كلت شفاتو مسو تسقلو كلت شفاتو مسو تسقلو ابزي زي نمنتا امكم زغرم سقله ما يهو تتباله نسخا نغسي اخاتلمو انغيسنا كلنا يمن كاصقال قادما مختل غرنالك غراجمات قنجاجمات زبحالو مختل ياب بتحاد وغن كرو خلو نعنا نحطان او غزي مصات بصقامكا نصادقان دما بيمن كا تقوميها زبلون مسير زلو ايو بس على وغن نبي إساياس تهلق مثل جويان مستمع جمنانيا تتقصيركا زبل تنويت نيري إمه ناس تنويت زين في السامي بل أبز جيزي كثري فادوس نسكونه صحي سلمته ورحي دم كونه كواخبتي رقفو زي أب سماي استفسمه ثلاثة أمرات أمدر دما أيبان تسبابرو مقابرات تخفتو موتان تنسو مطرعت بيت المقدس أبكلته تثرتره أمدر دما شو 4 خوين له دمر شوعته إذا أمرات زي أمسكال كوينو فياتاي زيمان تطوس تعذبه لذا نجر زريو كميد بلا إمسايت سائل دلو إلو ناقويتنا مدحنان يسوع كريستوس قليح بمبال أملاخناتو تردأ أمو تذكرني أجزيو بوست منقصتك قويتاي أبت مسألو بمنقصتها ذكرني قويتاي بمنقصتها أبت مسألو أجزي ذكرني إنا بلا كسل جمرة تبصق أمزنا برد ما أنت تاي قبرت لنا وجهلناك خلنا خينا أهل الناس إلك أزخون يكون زار بالله زخون دخون دان رسول يورد كابت مسكن يبل يتفرهون الأجزي أبيهر نسخان أجزي أبيهر يتفرح عندي خطأ أنا نسخان قد سألنا زلنا بجبلنا إنا بس جبرنا حتيات زبرتو ركبنا نعين عخان بزقباي رخيبنا زلوا نسوقن تاي جبن تفصيمو أم تاي جبن ترخيبو نصوه خلوا كويت سائل زلوا نصوها بهاري النابلة كسلي كله ويتنان مدحنان يسوع كريستوس مسآبن مس منفس قدوسن أمن ورث أبوات كوف إلو بجرما منقصو رايو ويتاي أبت مس بمنقصها ذكرني تذكرني وزيو بوست منقصتك ويتاي بمنقصها أبت مس أقول لك زي ذكرني كبر كله نزي قال زي سمعه مدهاني عالم أملاخنا يوم تهلو
مسلي واستجنت أنت تقدمو بويا لعدام واستجنت لومي أو جنت مساء اللخا كدمو بوها عدام بلا ملهاني عالم أملاخنا بتهيا وقالو زي نجر علوتو كبر مسكنا يخنو أمه بتهيا وقالو جرو إذا قال زي نتفيات هاي زي ما شفتا كاب 30 عام زيادة دي شفته كاب 30 عام زيادة زخبلله كندي سب زباسا بسه كندي نبرت زرفه صلى لمنا صلى صلوت اكوادا انا ادم قديمون جنت نخاتو عدل رخبه اب قدم እግዚአብሔር ሞገስ ረኸበ ሰላንታይ صلى صلوت نحن እግዚአብሔር አምላክ እንተበደልና ናብ እግዚአብሔር አምላክ እንዕረቀሉ መድረኽ ወይ ድማ መንገዲ ወይ ድማ አጋጣሚታት እንታይ እዩ ተተባሃለ ጸሎት እዩ ስለዚ ራቤት እግዚአብሔር ናይ ጸሎት ኃይሊ ናይ ጸሎት ክብሪ ናይ ጸሎት ህያባት ዓቢ እሞ ንጸሎት ከመገዳሲ ኣብ ህይወትና ክንርድኦን ክንሕዞን ክንነቕሓሉን ይግባአና ነዚ ነገር እዚ ክንገብር እግዚአብሔር ብምሕረቱ ይደግፈና ቅድስት ድንግል ብረድኤታ ትደግፈና ደግምና ንእግዚአብሔር አምላክ ክብር መስገና ይብጽሐዮ ስለዚ ምዕራፍ 3 ንእግዚአብሔር አምላክ እንተበደልና ይቕሬታ እንሓተሉን ጸሎት እዩ ዝበልናዮ ኣብዚ ኣካቲትና ኣለና ስለዚ ምዚ ኣርእስቲ እዚ ዝሰማዕ ቅዱስ ዳዊት ኣብ ንስሕኡ ግዜ ካብ ዝተናገሮ ለከ ለባህቲትከ ኣበስኩ ዝብል ሓቢርና ክንዝምሪና ናይ ንስሓ መዝሙር ስለ ዝኾነ ድማ ሸብሸቦ የብሉን ብመልክዕ ስብከት እንተዳ ኣቕሪብናዮ ወኃጢአትየኒ ውእቱ በኩሉ ጊዜ ለከ ለባህቲትከ አበስኩ ወእኩየኒ በቅድሜከ ገበርኩ ከመ ትሕዘቅ በነይብከ ወትማዕ በኩነኔከ ለከ ለባህቲትከ አበስኩ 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 ወእኩየኒ በቅድሜከ ገበርኩ ለከ ለባህቲትከ አበስኩ ወእኩየኒ በቅድሜከ ገበርኩ ለከ ለባህቲትከ አበስኩ ንዓኻ ንበይንኻ በደልኩ ንዓኻ ንበይንኻ በደልኩ ንዓኻ ንበይንኻ በደልኩ ንዓኻ ንበይንኻ በደልኩ ንዓኻ
ንበይንኻ በደልኩናኻ ንበይንኻ በደልኩ እኩይ ነገርን ኣብ ቅድሜኻ ገበርኩናኻ ንበይንኻ በደልኩ እኩይ ነገርን ኣብ ቅድሜኻ ገበርኩናኻ ንበይንኻ በደልኩ ለከ ለባቲትከ ኣበስኩ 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 ወኩየኒ በቅድሜከ ገበርኩ ለከ ለባቲትከ ኣበስኩ ወኩየኒ በቅድሜከ ገበርኩ ለከ ለባቲትከ ኣበስኩ ንዓኻ ንበይንኻ በደልኩ ንዓኻ ንበይንኻ በደልኩ ናኻ ንበይንኻ በደልኩ ንዓኻ ንበይንኻ በደልኩ ናኻ ንበይንኻ በደልኩ ናኻ ንበይንኻ በደልኩ እኩይ ነገርን ኣብ ቅድሜኻ ገበርኩ ናኻ ንበይንኻ በደልኩ እኩይ ነገርን ኣብ ቅድሜኻ ገበርኩ ናኻ ንበይንኻ በደልኩ። መዝሙር ዳዊት መዝሙር ሓውሳ። ስብሐት ለእግዚአብሔር ሻነ ዘፈጠረ። Thank you.